ካብ ዝሓለፈ ወርሒ ጥሪ ጀሚሩ ሓይልታት ትግራይ ተቆፃፂሮሞ ካብ ዝነበረ ወረዳታት ክልል ዓፋር ለቂቆም ከም ዝወፁ እዩ ላዕለዋይ ኣመራርሓ ቤት ፅሕፈት ዝምድናታት ትግራይ ፕሮፌሰር ክንደያ ገብሪሂወት ዝገለፁ። ያው ሰራዊት ትግራይ ካብ ክልል ዓፋር ቀረባ ግዜ ወፅኡ ኣሎ ሰራዊት ኢሉ ብሓንቲ መዓልቲ ይወፅ ሰራዊት ቀስ ናበለ ምውፃእ ካብ ዝድምር ፅንሕ ኢሉ እዩ ዝተተቃሊሉ ካብ ዓፋር መሬት ወፅኡ ኣሎ። ኣብ ቀረባ ርሕቐት ከተማ መቐለ ነገር ናይ ምፅሕታር ከይዲ ይፍፀም ስለ ዝነበረ እዩ ነቶም ቦታታት ሒዝናዮ ዝፀናሕና ክብል እዮም እቶም ላዕለዋይ ኣመራርሓ ዝሓበሩ። ሰብኣዊ ሓገዝ ናብቲ ክልል ብዝተማልአ መንገዲ ንክኣቱ ካብ ጎርባብቲ ክልል ዕጡቃት ሕወሓት ይውፅእ ክብል መንግስቲ ኢትዮጵያ እንዳገለፀ ፀኒሕ እዩ። ብተወሳኺ እውን ሚኒስትር ጉዳያት ወፃኢ ኣሜሪካ ኣንቶኒ ብሊንከን ኣብ መግለፂ እዮም ሓይልታት ትግራይ ካብ ኢሪፕቲ ምውፆም ብፅቡቅ ከም ዝተቐበልዎን ብተወሳኺ እውን ካብ ዝተረፉ ከባቢታት ዓፋር ክወፁ ሓቲቶም ነይሮም እዮም በትሕቶ መሰረት ዲኹም ዝወፃኹም ተባሂሎም ዝተሓትቱ ፕሮፌሰር ክንደያም እዚ ገጋ እዩ ምስሉ መሰረቱ ሰብኣዊ ሓገዝ ምስ ናይ ውትድርና ሚሊተሪ ኣቀማምጣ ዝተሓዝ ነገር ይብል ብዓለም ደረጃ እውን ንሪኢ ኳ ዩክሬን ኣብ ራሽያ ኣብ ጦርነት እናሃለዩ ኮሪደራት ይኽፈት እዩ። ስለዚ እቶም ፖለቲካን ናይ ሰብኣዊ ሓገዝ ክሓውስዎ ዝደልዩ ብፍላይ ኣዲስ ኣበባ እቶም ካልኦት እውን ዝብልዎ እዚ ገጋ እዩ ምስሉ ንሕና እውን ይንቕበሎ ክልቲኡ ክፈላለየሉ እዩ። ስለዚ ታኸዚ ንሕና እውን ጌርና ዘለና ናይ ሓይልታት ምትዕረ ካብ ናይ ባዕልና ትልሚ ተበጊስና እዩ ምስምስ ዘጋኒ ነገር ይብሉ እዚ እግረ መንገዱ ነቲ ሰብኣዊ ሓገዝ ንምሕላፍ እውን ይጠቅም እዩ ዝብል ርኢ ዘለና ክጠቅም እውን ይኽእል እዩ። ስለዚ ቶም ሃሙ ዝነሩ ከዚ ኩሉ ምክንያቶም ወዲኦም ኣለዉ። ስለዚ ንሕና ተፃውዒትና ብፍላይ ቱ ናይ ዓለም ማሕበረሰብ ገገሊኡ ያው ንህዝቢ ከም ስለዝኮነስ ካብ ሓሊ ተላዒሉ በይ ከም ፕሪኮንዲሽን እውን ይኮነ ከም ቅድሚ ኩነታት ይኮ ዘቕምጥዎ ነሩ ግን ኣብ መንገዲ ያው ሰራዊት ናሃለየ ኣብ ክልቲኡ ተፃባኢ ሓይልታት እውን ጎንፂ ምምፅኦ ይቐር። ስለዚ ንዙይስ ንእሽተይ ናይ ቦታ ምምሕያስ ተትገበሉ እንተ ቀንዲ ግን ኣብ ናይ ባዕልና ትልሚኢና ኣመሓይሽና እዩ። ኣብ ቀረባ መዓልትታት ብዛዕባ ዝኣተው ሰብኣዊ ሓገዝ ዝፀዓኑ ተሽከርከርቲ ድማ ከም ዝስዕብ ተዛሪቦም ብዙሕ ሰብ መካይን ዝቆፅር ዘሎ እቲ ሂማኒታሪያን ትሩስ ካብ ዝበሃል ወርሒ ሓሊፉ ኣሎ እተን ዝኣተያ ናይ መካይን ቁፅሪ ብጣዕሚ ትሑት እዩ። ንትግራይ ግን ኣብ መዓልቲ ባዕሎም እቶም ናይ ዓለም ለኸ ዝብልዎም ልዕሊ ሚእቲ መኪና ኣብ መዓልቲ ድልን እዮም ዝብሉ እስካብ ከዝኣት ዘሎ መካይን ብጣዕሚ ውሕዳት እዮም። ስለዚ ትማሊ ናብ ሰብኣይ ሓደይ ኣካባቢ ኣትየ ዘሎ ኣብ መንገዲ ዝተባላሸያ ነሩ ናይ ስንወስዕዮን ኣትን ክኾን ይኽእለ ጠቕላለ ሰብኣይ 4 እዩ ቅድሚኡ ናብ 86 ዝኾነ ኣትየ ዘሎ። ስለዚ ተደሚሩ ሃይስ ብጣዕሚ ትሑት እዩ ኣብ ልዕሊ 4 ወርሒ ማለት እዩ እዚ። ስለዚ እቶም ሃምኡ ምክንያት ዝነበሩ ሰባት እውን ስተኸዚ ተኸፊተ ኣሎ ያው ዘን ቀፅልቲ መዓልትታት እንታይ ከም ዝመፅእ ክንርኢ ኢና። ንድምፂ ኣሜሪካ ሙልጌታ ፅብሃ መቐለም